ሰላም። ከመይ ኣለኻ? ጽቡቕ። ውድድር ከመይ? ደሓን እዩ። ኣቕርብ ኣብሎ እቲ ማይክሮፎን እሞ። ኣብኡ እንድዩ ድጅምር ኩሉ ግዜ ኩሉ ነገር ክትዛነ ምእንቲ። ሓር፣ ሓር። ህውኽ ኢልካ ኣቲኻ፣ ኣብ ደርፊ ተኣቲኻሲ ከይትጋገ፣ ከይትድርበሽ። ሽምካ መን እዩ? ግርማይ። ግርማይ መን? ዳዊት። ግርማይ ዳዊት። ካበይ፣ ኣበይ ገዛውትኻ ግርማይ? ገጀረት። ክንደይ ዕድሜኻ? 17። ኦኬ፣ 17። ነዊሕ ደሪፍካ? ኖ፣ ሕጂ። ሕጂ ኸ ክንደይ ጌርካ ሕጂ? ማለት ሰሙን፣ ክልተ ሰሙን፣ ወርሒ? ክልተ ሰሙን። ኦ። ስለዚ ሓያል ተውህቦ ክህልወካ ክኽእል ኣለዎ ማለት እዩ። ክልተ ሰሙን፣ እዚ ኩሉ ምድላዋት ጌርካ ውድድር ክትቀርብ፣ እንታይ እያ እታ ትወዳደረላ ደርፊ? ናይ ኣሌክሳንደር ካሕሳይ ማማየ ትብል። ሕራይ፣ እሞ ኣጆኻ ጅምር ትኽእል ኢኻ። ከምኡ ይኮነን ኣደይ ነይሩ ባህጊ ውሽጠይ፣ ክኸውን ከዊንታኺ ቅልሰይ ምስ ነብሰይ። ህይወት ግን ካልእ ኮይና ባህገይ ስኢነዮ፣ ጻማይ ተሰዊሩኒ ስኢነ ዝደልዮ። ዘይርዳኣኒ እኮ ኣይኮነን ውሽጥኺ ዝብሎ፣ ክንደይከ ዘይፈተን ነብሰይ ድላይኪ ክትኮኖ። ኣይኮነን ግን ኩሉ ርሒቑኒ ናደለኽዎ ኣደይ ስባኑ ሂቡኒ። ማማየ፣ ማማየ፣ ከምዚ ክኸውን። እምባእ፣ ብክልተ ሰሙን እዚ ኩሉ ተውህቦ ኣለካ ናይ ብሓቂ። ኣለካ፣ ጥዑም እዩ ድምፅኻ። ማለትሲ፣ ስቕ ኢለ ክሓስብ ጸኒሐ እንዳደረፍካ፣ ድሕሪ ዓመትሲ እንታይ ኮን ይኾን ይኸውን፣ ድሕሪ 2 ዓመት። ብዘይ ምግናን፣ ሓቂ ምዝራብ፣ እቲ ድምፅኻ መቐረት ኣለዎ። መቐረት ኣለዎ፣ ዕድመ ይሓገዘካን ኣሎ። ኣብቲ ላዕሊ ኩሉ ግዜ እቲ ድምፂ እንታይ መሲልካ፣ ምስ ዕድመ እንዳወሰኽካ ክትከይድ ከለኻ፣ ፍሉይ ኣጋጣሚ ወይ ተውህቦ ተዘይኮይኑ፣ ምስኡ እንዳበሰለ፣ እንዳበሰለ፣ እንዳበዳህካዮ ንኹሉ ቁፅፅሩ ኢኻ ትኸይድ ምስ ዕድመ ማለት እዩ። እቲ ውሽጣዊ ተውህቦ፣ ጣዕሚ፣ መሳጥነት ግን ኣሎ ቦትኡ ንዓይ። ሓፋሽ ሰኒበ ከሎ። ይሰማማዕ እየ። ሰኒ። ስለዚ ክልተ ሰኒ ይኣኽለካ እዩ። በዚኣ ጌርካ ተኸድካ ሕሸካ። ኣይ፣ ስምካ ከተላልየና። ጴጥሮስ ክፍላይ ይበሃል። ጴጥሮስ ክፍላይ። ናይ መን ደርፊ ኢኻ ናይ የማነ ባርያ ሉላ ትብል ደርፊ። ሉና። ጽቡቕ። ስለዚ ጽቡቕ ዕድል፣ ክትጅምር ትኽእል ኢኻ። ምሳይ ዝነበረት ብፍቕሪ ሓቢራ፣ ሓደ ወሲዱለይ ረኺበ መከራ፣ ብሓይሉ ዘሪፍዋ ጭፍርኡ ሰዲዱ፣ ምሳይ ዝነበረት ወሲድዋ ዓዱ። እንሳዋይ ደፋርዩ መንዩ ዘሕድገኒ? ክንደይ ከይጭክን ዓይነይ ዘንቁረኒ። ብሃንደበት ከይዳ ዘሊላ፣ ኣይፈለጥኩን ኣበይ ከም ዘላ። ወሲዶሙለይ ኣሕዲጎሙኒ ስኢነያ ሉላ። ደሃያ ስኢነ ዘላቶ ጠፊኡኒ፣ ደልየ ስኢነያ ሶሎሎ ኣትዩኒ። ስድራ ነይራ በዓልቲ ቃል ኪዳነይ፣ ተፈላሊና ግን ዘኽታማት ኮይኖም ደቀይ። በጃኹም ድለይዋ ደቃ ኸተዕቢ፣ ሓላዊ ዘይብሎም ከይነኽሶም ከልቢ። ብሃንደበት ከይዳ ዘሊላ፣ ኣይፈለጥኩን ኣበይ ከም ዘላ። ወሲዶሙለይ ኣሕዲጎሙኒ ስኢነያ ሉላ። ብሓዘን ተዋሒጦም ደቀይ ብናፍቖታ። በቃ ደሓን ይኣኽለና። ናጽነት ስለ ዝመጸ እምበር ኩላህና ነጸላና ተኸዲንና ኤይ ክንብል ዝተረፈና ኣይነበረን። ስለዚስ ክሳዕ ከምኡ ክስታይ ዝገብር ድምጺ ኣለካ ማለት እዩ በቲ ሓደ ወገን። ተረዲኻኒ? ሕጂ እቲ ድምጽኻ ኣብ ቦትኡ እዩ፣ ተውህቦ ናይ ድምጺ ኣለካ። ጣዕሙ ክትሕልወሉ ቀጻሊ ልምምድ የድልየካ። ብፍላይ ኣብ ብራኸ ንላዕሊ ክትከይድ ከለኻ ኣብኡ ናይ ምጽናሕ ተኽእሎኻ ልክዕ በቲ ልክዕ ቶን፣ በቲ ልክዕ ቅኒት ክትጸንሕ ምእንቲ ዝያዳ ልምምድ የድልየካ እዩ። ካልእ ግን ኣብቲ እዛ ደርፊ እውን ዳርጋ ብሶቶ ቮይስ ኢኻ ወዲእኻዮ፣ ኣብቲ ብታሕቲ ኢኻ ወዲእካዮ። ስለዚ ባዕልኻ ኢምፕሮቫይዝ ዝገበርካዮ ድዩ ዋላ ከምኡ ኣይኮነትን እታ ደርፊ? እወ፣ ባዕልኻ ዘተኣታተኻዮ ተኾይኑ ጽቡቕ። ስለዚ ሓይሊ ኣለዎ እቲ ድምጺ፣ ኣብቲ ክወጾ ዘለዎ ክተውጽኦ ኣለካ። ተረዲኻኒ? ብዝተረፈ ጽቡቕ እዩ። ቀዳመይቲ ሰኒ። ካልኣይቲ ሰኒ። ኣብ ካልኣይ መድረኽ እንታይ ዓይነት ደርፊ ሒዝካ ትመጽእ ካብ ብሕጂ ክትመርጽ ኣለካ። ከመይ ጌርካ ፈንጢስካ ትወጽእ ክትሓስብ ክትክእል ኣለካ። እዚ ብዚ ዝሃብናካ ርእይቶ ኩሉ ኮፒ ጌርካ ክትከይድ ክትክእል ኣለካ። ተረዲኻኒ? ሰለስተ ሰኒ። ሕራይ ክቡራት ተዓዘብትና፣ መጀመርያ ክብሪ ነዚ ጋሻ እሞ ድምቕ ዝበለ ጣቕዒት ንሃቦ። ሓድጉ ኲናት ስንክልና ዘጓነፎ ሓውና ሙሉጌታ ገዛኢ፣ ከምዚ ንሪኦ ዘለና እግሩ፣ ኢዱ፣ ከምኡውን ዓይኑ እዩ ስንክልና ኣጓኒፍዎ ዘሎ። ንኽብሪ ነዚ መደብ ክብል ግን ንዘለዎ ሞያዊ ክእለት ንኽህበና ኣብዚ ምሳና ተረኺቡ ኣሎ። ደጊምኩም ደጋጊምኩም ድምቕ ዝበለ ጣቕዒት ሃቡለይ። ሙሉጌታ፣ እንቋዕ ደሓን መጻኻ። ሰላም፣ እንቋዕ ደሓን ጸናሕኩም። እሺ፣ እስከ ካብ መዓስ ኢኻ ሙዚቃ ክትሃርም ጀሚርካ? ሙዚቃ ምስ ተሃረምኩ እየ። ሕጂ ናይ 2 ዓመት ኣለኒ ማለት እዩ፣ ካብ ዝሕዛ ነዛ ክራር። ማዕረ ክንደይ ድሌት ኣለካ ሙዚቃ ክትሃርም? ድሌት እዩ፣ ዋላ ሕጂ እውን እዛ ትሒዝኒ ዘሎ ድሌት ኣለኒ። ኣብ ዝለዓለ ደረጃ ከብጽሓ ብዓቕመይ ከዓ ክፍትን እየ ማለት እዩ። ካብ መዓስ እዩ ስንክልና ኣጓኒፍካ? ናይ መዓስ ስንክልና እስከ ንእሽተይ ዕልል ኣብለና። ስንክልና ዘጋጠመኒ 2006 እዩ። ብምንታይ? ቡምባ እዩ ተቐቢሩ ጸኒሕና ኣብ ሓደ ቦታ። ሕጂ ቆልዑ ኮይና ክንጻወት ኣብኡ እናተጻወትና ከለና ኣብኡ ምስ ጸናሕና ቀጥቂጥናዮ። ምስ ቀጥቀጥናዮ ተፈንጂርና ማለት እዩ። ናይ ብሓቂ ከምዚ ኢሉ መጺኡ እውን ኣነ ናይ ብሓቂ እንድዒ ክቆጻጸሮ ኣይከኣልኩን። ቁሩብ ስምዒተይ እንታይ ይበሃል ኮይኑ ኣሎ። ሙሉጌታ ሓወይ የቐንየልና። ነዚ ክብሪ ንመጻኻ ናብቲ ዘለዎ ኣዳሊኻዮ ዘለኻ ትሕዝቶ ከብለካ እየ። ደርፊ ድዩ ወላ ያታዊ? ደርፊ እዩ። ናይ ኣብርሃም ኣፈወርቂ ተስፋይ ስንቀይ ትብል። እሺ፣ ሕራይ፣ ሕራይ። ማይክሮፎን ክትበኒ ሓምድ። ድምቕ ዝበለ ጣቕዒት ሃብዎ፣ ክጅምር እዩ። የቐንየለይ። ናይ ሎም ፂረ ቆላሕተይ ዝመጽእ ተጸሚመ ክስጉም። ሽግ ናይ ተስፋ ወሊዐ። ወብዙሕ ተስፋ ኣለኒ ወላ ዓይነይ እናነብዐ። ነዛ ዓለም ብጽንዓት ኣብ ጸግበይ ጸኒዐ። ሕሉፍ ጉዕዞ ህይወተይ ምስቲ ድሩት ክእለተይ። ተስፋይ ስንቀይ፣ ተስፋይ ስንቀይ ቀለበይ። ዝድሎ ህይወተይ ኣነ ውስን ዓቕመይ። ተስፋይ ስንቀይ፣ ተስፋይ ስንቀይ። ሰላም በልዋ ተስፋ። ሰላም በሉለይ ተስፋ። ሕተቱለይ ሰብ ቅያ ጽንዓት ንዝኣመኑ ኣብ ዓለም ዝመስከሩ ህይወት ተስፋ ምዃኑ ኣብ ታሪኽ ህልውነት ስልጣነ ዝሰልጠኑ ጾሞም ኣብ ምድሪ እምኒቶም ዝልምኑ እምነት ድራሮም ተስፋ ዝስንቆም። ሰላም በልዋ ተስፋ። ሰላም በሉለይ ተስፋ። ኣሽንኳይ ሎሚ ግዳ ሰላም ሰፊኑ ዘሎ ቀደም እኳ ሓሊፉ ናብራ ሓሲሙ እንከሎ ኣብ ጭንቀት ተዋሒጠ በይነይ ጸሚኒ እንከሎ ፋሕ ኢልካ ሰማይ ምድሪ ነዛ ዘይመጾ ባሕሪ እምነት ድራረይ ተስፋ ዝሰንቅቅ። ሰላም በልዋ ተስፋ ሃብዋ። ሰላም በሉለይ ተስፋ። የቐንየለይ። ክቡራት ተዓዘብትና፣ ኣብ ውሽጥን ኣብ ወጻእን፣ ብፍላይ ንቆልዒ ሓደራ ክብል ዝደሊ፣ ኣዴታትና እውን ደቅኽን መታን ክትከታተላ፣ ኣብ ኤርትራ ን30 ዓመት ዝኸውን መሪር ቃልሲ ተኻይዱ እዩ። ብዙሕ ቦምባታት፣ ዝተፈላለየ ፈንጂታት ይኹን ዝተተኽለ ክሳብ ሕጂ እውን ክህሉ ስለ ዝኽእል፣ ቆልዑ ሓደራኹም ረኺብና ኢልኩም ዝኾነ ሓጺን ንኸይትቕጥቅጡ ሓውና ሙልጌታ በዚ ራእያ እዚ ይምህረና ኣሎ እሞ፣ ኣዴታት ከምኡ እውን ቆልዑ ሓደራ ክንብል እንደሊ። ንሙልጌታ ድማ ስለቲ ግዜኡ ሰዊኡ ዝመጸና ድምቕ ዝበለ ጣቕዒት ኣፋንውለይ።